ነበርቲ ምምሕዳር ከባቢ ቀርጸት ንኡስ ዞባ ሓልሓል ካብቲ ፈቐዶ ፋሕ ኢሎምሉ ዝነበሩ ጎቦታትን ስንጭሮታትን ሳላ ዝተጠርነፉ ተጠቀምቲ መሰረታዊ ማሕበራዊ ኣገልግሎት ክኾኑ ከም ዝበቕዑ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ማሕሙድ መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ዛጊት ኣብቲ ምምሕዳር ከባቢ ብጸሓያዊ ጸዓት ዝሰርሕ ፕሮጀክት ማይ፣ ካብ መባእታ ክሳብ ማእከላይ ደረጃ ዘገልግል ትካል ትምህርቲ፣ ከምኡውን ኣገልግሎት ቴሌፎን ንምርግጋጽ ትሕተ ቅርጺ ተዋዲዱ ከም ዘሎ ብምምልካት፣ እዚ ኣብ ዕለታዊ መነባብሮኦም እወታዊ ኣስተዋጽኦ ይገብር ከም ዘሎ ኣረዲኡ። እቲ ምምሕዳር ከባቢ ኣብ እዋን ሓርነታዊ ቃልሲ ዓውደ ውግእ ምንባሩ ዝጠቐሰ ኣቶ ማሕሙድ፣ ሳላቲ ንርሑቕ ገጠራት ጠመተ ዝህብ ፖሊሲ መንግስቲ ኤርትራ፣ ናብ ትስፉው መጻኢ ዘለዎ ከባቢ ተለዊጡ ከም ዘሎ ብምምልካት፣ ምስቲ በብእዋኑ ዝብርኽ ዘሎ ንቕሓት ህዝቢ ኣብ ዘመናዊ ሕክምና ምውዳድ ትካል ጥዕና ኣገዳሲ ስለ ዝኾነ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሩ። ኣገልግሎት ጥዕና ንምርካብ ናብ መለብሶ 18 ኪሎ ሜተር ክንጓዓዝ ኣሎና ዝበለ ኣቶ ማሕሙድ፣ ነብሰ ጾራት ግዳይ ሞትን ካልእ ጥዕናዊ ሽግራትን ይኾና ብምህላወን ፍታሕ ከም ዘድልዮ ኣመልኪቱ። ልዕሊ 4000 ትንፋስ ዝነብራ ምምሕዳር ከባቢ ቀርጸት ሓንቲ ካብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል እያ።